በስመ አብ ወወልድ ወመንፈስ ቅዱስ አሃዱ አምላክ። ራይ ጽቡቅ መምህር ቃለ ሕይወት ይስማዓልና ራይ ሓውና ዓወት ተቀጽላ ዘለሐቶ መጽሐፍ ቅዱስ ሰይጣን እንክመስል መልአክ እግዚአብሔር ይመስል ዝብላሎሞ መብርሂ ራይ ትበሃላኳ ካፍቲ መጽሐፍ ቅዱስ ዝተወስደዩ ንሱ ድማ በቀዳማይ ቆሮንቶስ 11 ካብ ፍቅዲ 14 ክሳብ 15 ዘሎ እዩ። እዚ ኸ ሐዋርያ ቅዱስ ጳውሎስ ጥበብ ናይ ሰይጣን ወይ ድማ ምትላል ናይ ሰይጣን ወይ ድማ እቶም ናቱ አገልግልትን እንታይ ከም ዝኾኑ ክነገር ከሎ ሰይጣን እኳ ንርእሱ መልአኽ ብርሃን ይመስል እዩ እሞ እዚ ዘገርም ኣይኮነን። ስለዚ ኸኣ እቶም አገልግልቲ ሰይጣን ንርእሶም አገልግልቲ ጽድቅ እንትመሰሉ ዘገርም ነገር ኣይኮነን በመባል ይገልጾ። ስለዚ ሰይጣን ንባዕሉ መልአክ ብርሃን ይመስል እዩ፣ አገልግልቱን ናይ ጽድቂ መልእክተኛታት ተመሲሎም ይቀርብዮም ማለት እዮም። እዚ ኣብ ዘመናውን ዝፍጸም ዘሎ እዩ። እቶም ኢሉሚናቲ ንብሎም ወይ ድማ ናይ ሰይጣን ወገናት ንእግረ መንገዶም ንሕና እንታይ ተባሂሉሎም ማቴዎስ 5:48 ማለት እዩ ንስኹም ብርሃን ኢኹም ንስኹም ጨው ኢኹም ተባሂሉ ብርሃንኩም ኣብ ቅድሚ ሰብ ይብራህ ኢሉሎ። እቲ ዝገርም ንሶም we are glow in darkness ብሉ ኣብ ጸላም እነበርሂና ኢሎም እዮም ዝብሉ እቲ ኢሉሚናቲ መብራህቲ ብምዃን እዩ። ስለዚ ንሕና ብርሃንና ሓቢእና ከይንህሉሞ እቲ ብርሃን ሰይጣን ናይ ምትላል ምዃኑ እዩ ዝነግረና። ስለዚ ኣብዚ ብርሃን ተባሂሉ ዘሎ ወይ ድማ ሰይጣን ብርሃን መልአኽ ተመሲሉ ዝብል ዘሎ ሐዋርያ ቅዱስ ጳውሎስ ኣምሳል ዳኣይ እምበረይ ተግባራዊ ወይ ድማ ኩናናዊ ይኮነን። ኣምሳል ከዓ ንክውንነት ኣይገልጾኒ ማለት እዩ። ስለዚ መልአኽ ብርሃን እንተኾይኑ ዝጎደሎ ወላ ሓደ የለን ማለት እያ ከተምጽእ። እዚ ግን ኣጽዋሩ ዝተገፈ ብመስቀል ዝተሳዕረ ወላ ሓደ ናይ ብርሃን ተራ ከም ዘይብሉ እዩ። ናይ ምትላል ግን ክሳብ ሕጂ እውን ሕሉፍ ሓሊፎ ወላ ኣብቲ መወዳእታውን እንተተኻእሎምሲ ነቶም ሕርያተይ ዘስዕትሉስ ትምህርትን ተኣምራትን ክገብሩ እዮም ተባሃሉ ጠራይ ንሱ ደይኮነስ አገልግልቶ ከይተረፉ ናይ ምስሓትን ተግባርን ከም ዝገሩ ይነግረና። ስለዚ ኣብዚ ከምቲ ኣቦታትና ዝምስልዎ እንታይ ይብሉ ኣብ መጻ ሰይጣን ዘይፈልጥ ስኒ ከመንኩሴ ክጸድቕ ኣይበል መንኪሰ ክጸድቕ ኣይበል። መንኩስና ክትወጽእ ከለኻ ኣብ መጻጻ ሰይጣን ክትፈልጥ ኣለካ። ስለዚ መንኪስካ ክትጸድቕ እንድሕር ኮንካ ጠባይ እውን ክትፈልጥ ኣለካ ማለት እዩ። ሕሉፍ ሓሊፎ ክሳብ ክርስቶስ መሲሉ እውን ክመጸካ ይኽእል ይኸውን። ንስኻ ግን መን ኢኻ እንታይ ኢኻ ስለምንታይ ኢኻ ድብል ሕቶታት ብግቡእ ከተቕርበሉ እሞ ድማ በቲ መንፈስ እንድሕር ጸኒዕካ ከምቲ ሐዋርያ ቅዱስ ጳውሎስ ዝበሎ ኣየገርምን እዩ። ምክንያቱ ዋላ መልአኽ መሲሎም ተመጹ ዋላ ጻድቃናት መሲሎም ተመጹ ናይ ሰይጣን ጥበብ ከም ምዃኑ ፈሊጥና ቀዲሙ ተጻሒፍልና ስለ ዘሎ ክንታለልን ካብ መስመርና ከይንወፅእን ተነጊርና ደሎ ብዓብኡ ግን እታ ሰይጣን ንኽመስል ብርሃን ተመሲሉ ዝመጸላ ንጥበብ ናይ ምስሓዳ እምበረይ ንክውንነት ሓቅን ወይ ድማ ናቱ ጸጋ ከም ዘይኮነ ክንፈልጥ ይግባአና ማለት እዩ። ራይ ክብሪ ሃበልና ኣብና ዓወት ሰይጣን ብተፈጥሮ ደቂ ሰባት ከስሕት ተኾይኑ ብጥበብ ይኸስሕቶም ዘሎ ኣነ ኢሉ ወይ ከዓ መንነቱ ገሊጹ ከስሕቶም ማብቲ ዝደልዩ ዕላማ ከእትዎም ስለ ዘይክእል ግድን እዩ መልአክ ክመስል ጥዑይ ክመስል ብዝተፈላለዩ ጥበብ ክመጽእ ማለት እዩ። ስለዚ ኣብዚ ጥቕሲ እዚ ኣዚና ኣስተውዓልቲ ክንከውን ብፍላይ ምስ ዘለና ግዜ ከዓ መልአክ ጥራይ ዘይኮነ ሰይጣን ብዝተፈላለየ መንገዲ ብዝተፈላለየ ዓይነት ሕብሪ ተቀያይሩ ክመጽእ ከም ዝኽእል ምስተውዓል ዘድልየሉ እዩ እሞ ኣብዚ እዋን እዚ ነዚ ነገር እዚ ኣዚና ኣስተውዓልቲ ክንከውን ይግባአና ማለት እዩ። ብርግጽ ኣቦና ምናልባሽ ምስ ግዜና ተላዒሉ ከሎ ሰይጣን ክመስል እቲ ሐዋርያ ቅዱስ ጳውሎስ መልአከ ብርሃን መሲሉ ከም ዝመጽእ ነጊርና ኣሎ። ኣብዚ ግዜና ብዙሕ ንሰምዖ ነገራት ኣሎ። ክርስቶ ተገሊጽለይ ክርስቶ ተራእዩኒ ማርያም ከምዚ ኢላትኒ ሚካኤል ከምዚ ኢልኒ ገብርኤል ቀይሕ ሰብኣይ ተራእዩኒ ሚካኤል እዩ ቀይሕ ሰበይቲ ማርያም እያ ጸላም ሰበይቲ ኪዳነ ምህረት እንዳተባለ ብዙሕ ነገራት ዝንግበር ኣሎ። እዚ ካብዚ ነዚ ቃል እዚ ብዘይምርዳእ እዩ ብዝተፈላለየ ነገራት ኢልዎም ተራእይዎም ዲ ኣይተራእዮምን ኢልዎም ዲ ኣይበሎምን ንሶም ንኣምላኽን ይፈልጥዎ። ዋላ እውን ከምኡ ተራእይዎም እንድሕር ኮይኑ ግን ናይ ብሓቂ መልአከ እግዚአብሔር ድዩ ናይ ብሓቂ ቅድስት ድንግል ማርያም ድያ እቲ ከምኡ ዝበሃል ዘሎ ንምንታይ ዕላማ ኢኸ
መጽሐፍትና ኣቀዲሞ ማጠንቀቆምና ግብራዊ ህይወት ቅዱሳን አቦታትና እውን ዘጠንቀቀና ነገር እንተልዩ ከም ዝኽበሃል ጸንሐ ሰይጣን ብخፉእ በቲ እንቆጥሮ ኣብ ርእስና ዘሎ ጸሊም ዘፍርሕ ክፉእ ጸፋር ገለ ኮይኑ ኣይኮነን መጽ ወይ ድማ እዚኣ ስረቃ ክስመውቲ ኸይሉ ሕማቅ ነገራት እንዳማህር ይኮነን ዝመጽእ መልአከ ብርሃን ተመሲሉ ይመጽእ ኢልዎ ዘሎ ንዓኻ ዝጠቅመካ ነገር እንዳምሰለ ንዓኻ ዝረዳእካን ዝሕግዘካ እንዳመሰለ ዝሓይሽ ነገር ንዓኻ ምዃኑ እንዳ ከረዳእካ እንዳፈተነ ዝገብሮ ዝሓባብሎ ነገር ንምርዳእ ማለት እዩ ስለዚ ከምዚ ኮይኑ ዝመጽእ እንድሕር ኮይኑ ኣዚና ክንጥንቀቕ ይግበአና ዝኾነ ይኹን ሕልሚ ዝኾነ ይኹን ራእይ ዝኾነ ይኹን ከምዚ ተባሂሉ ወይ ከዓ ዋላ ስም ኣምላኽ ጠቂሶም ስለ ዝመፁና ጥራሕ ሞ ከምዚ እዩ ክንብል የብልናን ሰይጣን ገዛ ርእሱን ጎይታ ክፍትነን ከሎ ቃል ኣምላኽ እንዳልዓለ እዩ ፈቲንዎ ማለት እዩ ስለ ከምቲ ቅዱሳን ኣዴታትና ቅድስ ኣርሴማ ቅድስ ኣፎምያ ዋላ እውን ካብቲ ህይወተን ክእለያ ሓዳር ገይረን ከምዚ ክገብራ ኢሎ ኣብ ዝገበረን ወይ እውን እግዚኣብሔር ከምዚ ልኪ ጸሎት ተቀቢሉ እንዳበለ ክድሰን ከሎ ዝበሎ ነገር እንታይ ነይሩ ኣባ እንታይ ትርኢትካ ጽቡቕ ነይርኩ ግን ቃላትካ ግን እኩይ ይኹፉ ብምባልን ኣብ ያለው ኸቲ መላእክትና አገልግሎት ክዋፈሩ ከለው ዝሕዝዎ መስቀል ስለዚህ እንድሕር ክንምርምሮ ፈቲና እቲ መልአከ ብርሃን ተመሲሉ መጽ ሰናይ ነገር መሲሉ መጽ ቃል ኣምላኽ ሒዙ መጽ ዘሎ ገለ ጉድለት ክንረኽበል ንኽእልና ብፍሬኦም ክተለልይዎም ኢኹም ከም ዘለና ብፍረ ክነለልየሉ ስለንኽእል ጥንቃቐ ዘድልዮ ዘመን ምዃኑ ነዚ ኸኣኒ ኣዝዩ ዝሕግዘና ቃል ምዃኑ ክነስተውዕለሉ ይግበአና ማለት እዩ ሓቂ እዩ ፍላይ ብስመይ ብዙሓት ክመጽ እዮም ንብዙሓት ከስሕት እዮም ዝብሉ ብስሙ እዮም ዝመጹ ኣይኮነን መልኣኽ ኮይኖም ሰላም ብስሙ ንዑ መሲሎም ስሙ ንቃሉ እንዳልዓሉ እዮም ነቶም ከስሕቱ ዘለዉ ስመይ ብዙሓት ክመጽ እዮም ብዙሓት ከስሕት እዮም ንርእሶም እንዳጠፉ እናጥፉ ናብ ዝገደል ጥፋኣት ክበጽሕ እዮም ወላ ልብቶም ጎረታትካ ጥዑም ዘረባ ልብቶም ጎረታት ይስሕቱ ጥዑም ዘረባ እናተዛረቡ ናይ እግዚኣብሔር መሲሎም ስሙ እናጸውዑ እዮም ናብ ዝገደል ጥፋኣት ዝጥፉ ስለዚ ኣብ እምነትና ዝፍትነና ፈተና ዝመጻና ሁሉ ብሁሉ ስነ ምግባር ይኹን ኣብ እምነት ዝመጻና ፈተና ምስተውዓል ዘልዩ ምዃኑ እዩ ዝረዳና ክሳብ ዝረዳእና እግዚኣብሔር ክብርን ምስጋናን ይብጽሐዩ ሃራይ መርጌታ ናባኸምያ ተሓቶ መላእክቲ ኣብ ዙርያ ደቂ ሰባት ኣብ ቤተ ክርስቲያን ከምኡ ድማ ፍላይ ኣብ ቤተ ክርስቲያን ከም ጉንዲ ተረብሪቦም ከም ቆጽሪ ረጊፎም ከም ሻሽ ተነጺፎም ይባሃሉ እሞ መግለጽ ክትውና መላእክቲ ኣብ ዙርያ ደቂ ሰባት ኣለው ካብ ዙርያ ደቂ ሰባት ኣይፍለዩን እዮም ኣብ ቤተ ክርስቲያን ከ ዳርጋናት ቤተ ክርስቲያን ሙሉእስ መላእክቲ ኣለው ኢልና ኢና ንዛረብ ክሳብ ክንዲ ዝዲ ህላወ መላእክቲ ኣብ ደቂ ሰባት ይኹን ኣብ ቤተ ክርስቲያን ህልውና መላእክት ኣብ ዙርያና ብርግጽ ኣለው ብዛዕባ ነገር መላእክት ካብቲ ክንመሃሮ ዘገድሰና ነገር ሓደውን ኣብዚ ምድሪ እዚ ይኹን ናይ ምድሪ ህይወትና ወዲእና ናብ ሰማያት ከይድና ኣብ እንኸደሉ ይኹን ኣብኡ ኣብ ንህልወሉ ግዜ እውን ኩሉ ግዜ መላእክት ኣብ ዙርያና ኣለው ኣብዚ ምድሪ እዚ ከምቲ ኣቐዲሙ ክግለጽ ጸንሐ ንምርዳእና ንምሕላውና ጸሎትና ንምዕራግ ስለና ንምቅዋም ንጸላእትና ኣለው ዙርያና ጎይታ ባዕሉ እውን መላእክቶም ኩሉ ግዜ እንታይ ኢሉ ዘሎ ነቶም ህፃናት ምስታይ ወይ ከዓ ንኣሽቱ ብእምነት ይኹን ብስነ ምግባር ወይ ከዓ ብዕድመ ንኣሽቱ ዝኾኑ ከይንዕንቅፍ ከይነታልል ከይነውድቕ ከይንዕምፅ ወይ ከዓ ዝኾነ ነገራት ከይንገብር መላእክቶም ኩሉ ግዜ ገጽ ኣብ ሰማይ ዘሎ ኣቦ ይርእዮም እሞ ካብዞም ህፃናት ንሓደ እኳ ከይተዕንቅፉ ተጠንቀቑ ብምባል ኣጠንቂቕና ኣሎ ማለት እዩ ኣቦና ዳዊት ከም ዘለና እውን እንታይ ኢልና መልኣክ እግዚኣብሔር ኣብ ዙርያቶም ዝፈርሕዎ ይሰፍር ኣብዚ ምድሪ እዚ ቅዱሳን መላእክትን ርኩሳት መላእክትን ኣብ ዙርያና ኣለዉ ኩሉ ግዜ ኣብ ናይ ሶኒ ተግሳጽ ዘኣባ ሲኖዳ ዝብል ናይ ግብረ ሕማማት ናይ ሶኒ እንታይ ዝብል ክትጸድቕ እንድሕር ደሊኻ ንጎን ምሸትን ርእስኻ ክትመርምር ከለካ ምስ ሓበረ ስለምንታይ ኻ ትመርምር ይብል ኩሉ ግዜ ንወዲ ሰብ ክልተ ሓለውቲ መላእክቲ ብቐትሪ ክልተ ሓለውቲ ኻ ብለይቲ ኣለዉ ይብል ኣብቲ ኣባ ሲኖዳ ባህታዊ ሊቀ ባህታውያን ዝገለጽዎ ማለት ተግሳጾም ስለዚ ንግሆ እቲ ክሕልወካ ዝሓደረ መልኣኽ እንታይ ሒዙ ይኸይዱ እቲ ብየማን ኩሉ ግዜ ሰናይ ነገር ንኽንገብር ሰናይ ነገራት ጸብጻብ ስለና ክገብር ዝቆም ምሳና ሓላው ኣለና ብኣንጻርና ከኣኒ ክኸሰና ክቃወመና ናብ ጥፋት ክወስደና ዝጎያኻ ብጸጋምና መልኣኽ ኣሎ ስለዚ ብዛዕባ ሓለዋ መላእክትን ህልውና መላእክቲ ኣብ ዙርያናን ዘጠራጥር ኣይኮነን ኣለዉ ኩሉ ግዜ ብዙርያና ማለት እዩ ናይ ኤልሳ ምስ ገሓዚ ዝነበረ ዛንታ እንድሕሪናዮ ነቢ ኤልሳ ብመንፈስ ክሪኦም መንፈሳዊ ዓይኒ ዝነበረ ስለ ዝኾነ ዝሪኦም ገሓዚ ግን ዘይሪኦም ኣብ ዙርያኦም እልፍ ኣእላፍ መላእክቲ ነይሮም ሰራዊት ሶርያ መጽኦም ምስ ከበብዎም ገሓዚ ክርዕድን ከሎ ኤልሳ ካብቶም ምስኦም ዘለዉ ምሳና ዘለዉ ይወዝሕ ኢሉ ብድሕሪ እዚ ኣዒንቱ ክትከፍተሉ ምስ በላ ዓይንተ ልቦኖ ምስ ተኸፍተ ናይ ገሓዚ ብምልኡ እቲ ከባቢኦም ብኣፍራስ ሰረገላ ዝተጻዕኑ መላእክቲ ከም ዝመለ መጽሓፍቲ ገሊጾምና ኣሎ ማለት እዩ ስለዚ ህልውና መላእክቲ ኣሎ እንተኾነ ግን
نتي بزحم ديو كبرهم ديو نتي ناي قداسي كبري نمغلاص ديو بستفلالي منقد دي كابي متيو بهناي تغليطو زي فلت زي كم شاش تنصيفهم كم غندي تربريبهم اب بيت كريستيان سلازلو انه نعم نخيترغصهم تطنقق اب قداسي اتوص ايتبل غلازبل ነገር نت قداسي كبري حسيبنا اندحر كوينا بزغبا قدس كبر قداسي غليصنا كابو اتو موصا كم زي فقدك بمصحفتي انداردانا هنغلص يغبانا نمبر نسبات اندفرارحنا نزخون زيكون ነገር كنገር يبلنا ملائكه رققتهم ولا اكل ያለው ወንበር ከዓለም ከፍጥረታት ዝረቀቀ ነገር እንታሊ መላእክትዮም ካብ ነፍስና ከይተረፈ ይረቅቅ ይዝብል ናይ መላእክት ርቀት ስለዚህ በእግርና ዝርገጹ ንሕና ስታይ ንገብሮም መሐላልፎም ንጽይቆም እንርብሾም አይኮንን ብርግጽ ኣብ ቅዳሴ ካብ መጀመርታ ትሒዙ ምእታው ምውጻእ ከም ዘይፍቀድ ክንርብሽ ከም ዘይብልና ብጸጥታ ጸሎትና ክንገብርን ከምኡን ነቲ ዝኣው ዝወሃብ ዝንበብ ነገራት ትምህርታት ክንከታተልን ከም ዘለና ካብ ናይ ሐዋርያት ሲኖዶስ ኣብ ጥሊስ ተባህለ ብመጠንቀቅታ ኣሕዋትናን ኣቦታትናን ካብ ቤተልሔም ክመጹን ከለው እሞቦ ብእሲ ምእመናን ዞባ ቤተ ክርስቲያን እንዳበሉ ዘዚሞ መርገፍ ኣብ ነፍሶ ከፍ ቅዳሴ ዘይተርፍ ሐዋርያት ኣብ ጥሊሶም ከም ዝመሃሩና ሓደ ሰብ ናብ ቤተ ክርስቲያን ዝኣተወ ኣብ ግዜ ቅዳሴ መጽሐፍት ቅዱሳት ክንበብ ከሎ ዘይሰምዕ ክሳብ ጸሎተ ቅዳሴ ስጋዕ መወዳእታ ድማ ጽኒሉ ክሳተፍ ግዜ ዘይብሉ ዘይክእል ድኾነ ነገራት እንተ ኮይኑ ምእታው ምውጻእ ስለ ዘይፍቀድ ብሕጁ ይውጻእ ይዝብል ማለት እዩ ካብ ሕጂ ትሒዙ ገና ክመጹን ከለው ካብ ቤተልሔም ይውጻእ ኣሃዱ ከይተባህለ ይዝብል ማለት እዩ ነቲ ቅዳሴ ሐዋርያት ኣብ ሲኖዶሶም ኣቐሚጦምልና ኣለዉ ብትእዛዝ ገይሮም ነዚ ናይ ዝመግለጽ እውን ናይ ቀውስጦስ ተባህለ መልኣኽ ውድቀት ታሪክ ዛንታ ቅዱስ ቤተ ክርስቲያን ናስፊራቶ ዘላ ኣብ ቅዳሴ ግዜ ንዝርብሹ ዝነበሩ ኣብ ቤተ እግዚአብሔር ንዝኣገልግሉ ዝነበሩ ህፃናት ንቕቀዝፍ ምስተላእኸ እዩ እቲ ጸገም ኣጋጢሙ ማለት እዩ ነቶም ህፃናት ገዝፎም ከሎ ሓደ ኣዝዩ ምልኩዕ ህፃን ምስ ረኣየ ግን ብድሕሪኡ እቲ ዝፈጠሮ ይቕዘፎ ኢሉ ስለ ዝገደፎ እዩ ጸጋ ክንፉ እቲ ወይ ከዓ ናቱ ናይ ምምጣቕ ሓይሊ ተኸልኪሉ ወዲቑ ዝነበረ ብድሕሪኡ ግን ኣብታ መላእክት ዘለዋ ብርግጽ ቤተ ክርስቲያን መላእክት ኣለዋ እዚኣ ቤተ ኣምላኽ ኣነ ዘይፈለጥኩ ኢሉ ቤት ኣምላኽ ብምባል ያዕቆብ ዝገለጻታ አንቶይ ዝገለጽናያ ቤትኤል እንታይ ይርዩ መላእክት ክወርዱን ክድይቡን የምርዩ ማለት እዩ መላእክት ወላውን ኣብ ቅዳሴ ግዜ ኪዳን ጎይታ ባዕሉ ካብ ዝማህረና ካብቶም 7 ኪዳናት ኣብ ቅዳሴ ግዜ እንታይ ንብል እስመ ዘይረአየና ኣብ ብርሃን ምስለ መላእክት ቅዱሳን ኢና ንብል ማለት እዩ ምክንያቱ ኣብ ብርሃናዊ ዝኾነ ኣቦ ምስ መላእክት ቅዱሳን ዝረአየና ስለ ዘሎ ተጠንቀቁ ንብል ኣብ ቤተ ክርስቲያን ክንቆም ከለና ነፍስና ክንጥምት ካብ ድኾነ ነገራት ማለት ስለዚህ ብዛዕባ ኣብ ቅዳሴ ማዕገርጋር ኣብ ቤተ እግዚአብሔር ብዘይግባእ ብፍጥነት ብጉያን ብኻልእ ዝተፈላለዩ ነገራትን እቶም ውጹእ ምባል ማዕገርጋር ኩልኩል ብርግጽ መጽሐፍትን ብኣምላኻውያን ቃላትን ነጊሮምን ኣለዉ ነዚ ነገራት እዚ ግን ብምፍርራሕ መላእክት ከምዚ ስለ ዝኾኑ ከይትረግጾም ብዝብል ዘየድሊ ነገር ክግበር ግን ኣይግባእን ማለት እዩ ስለዚህ መላእክት ንሕና እንረግጾም ነገራት ኣይኮነን እምበር ብርግጽ ኣብ ዝርያና ኣለዉ ኣብ ቅጽሪ ቤተ ክርስቲያን ከዓ ኣለዉ ማለት እዩ ራይ መርጌታ ክብሪ ሃበልና ተወሳኺ ሕቶ ኣላትና ኣብ ስእሊ ናይ ድንግል ማርያም ቅዱስ ገብርኤል ከበስራ እንከሎ ቆጽሊ ሒዙ ይረአዩ ንምንታይ ቅዱስ ገብርኤል ቆጽሊ ሒዙ መጽዩ ቅዱሳን ኣባታትና ብዛዕባ እዚ ነገር እዚ ክገልጽ እንከለዉ ብብዙሕ ሕብረ ኣምሳል ምሳሌን ብሂላትን ገይሮም ከረድኡ ወይ ፍትኑ ትዛዓበየ ሓደ ነቲ ናይ ርግቢት ኖህ እንዳበሉ ዝጽበይዋ ዝነበሩ በዓል ጥበበኛ ሰሎሞን ምስ ኣቡኡ ዳዊት ንርግቤ እንዳበሉ ርግቤ መደምደሚያ እንዳበሉ ዝገልጽዋ ዝነበሩ እታ ርግቢት ክትመጦን ዝጽበይዋ ዝነበሩ እታ ርግቢት እቲኣ ንኖህ ክተበስሮን ከላ ምሕላፍ ናይ ማይ ኣይህን ምንቃጽ ምድርን ቆጽሊ ኣብ ኣፋ ሒዛ ከም ዝመጸት እታ ኣማናዊት ርግቢት ናይ ሰማይን ናይ ምድርን መርገም ናይ መቃብርን ናይ ሲኦልን ሙስና ናይ ስጋን ናይ ነፍስን ጥፍኣት ከም ዘኽተመ ዘበሰረትና ነቲ መድሕን ዓለም ንምውላድ ድማ ዝተሓርየት እታ ርግቢት ንሳ ምዃና ንኽገልጸላ ንዕኡ ሒዙ ከም ዝመጸ ብሓደ መንገዲ የብርህልና ማለት እዩ ምክንያቱ ልክዕ እታ ርግቢት ቆጽሊ ሒዛ ከም ዘበሰረቶ ኣዴና ቅዱስ ገብርኤል ድማ ንስኽ እታ ርግቢት ስለ ዝኾንኪ ሎሚ ንምድሓን ዓለም ንብስራት ንኽትኮን ኢሉ ትብስራት ከበስራ እንከሎ በዚ መንገዲ እዚ ከም ኢሎም ሓደ ይገልጹልና ብኻልእ መንገዲ እውን ኣብ ልምዲ እስራኤላውያንን ባህሊ ናይ እስራኤል ኩሉ ግዜ ዓወት ክረኽቡ እንከለዉ ሓጎስ ክመጾም እንከሎ ብዝተፈላለየ መንገዲ ንጸላእቶም ክስዕሩ ከለዉ ወይ ድማ ምስጋና ናብ እግዚኣብሔር ከቕርቡ እንከለዉ ስየ ሒዞም ቆጽሊ ሒዞም የቕርቡ ከም ዝነበሩ ካብ ኣቦና ኣብርሃም ጀሚርና ክሳብ ሆሳና ክንርኢ ንኽእል ኢና
يوديت أمونغو زجبرته نجر ديبورا زجبرته كلهم استحيزهم بكبرة مسكبرة سياحيز كان يم زمار نقص لحيز كان يم بمسار ممسجان سلزنبرو نتحجوس نتبصرات نتعوت مسجانا دما كنفو عند هرمه إلو أبتي تأمر قليت وخمس أمر مريم قليت وخمس الله نعقونة بسرات عبا حقوسن عوات بسرات كبرت زترخ ولا مخان المبسار زجبروا نجر بمبالون يمطلنا بخال من قدون أبونا إساياس كابتي كرة جندي كتطع مخانو كابسر وإساي كاودما عم بابا كوت مخانو قليت وزن براتن بيت كم زا أخلت جزيتي السادما نعقو تا كابسر وإساي كوينا تتطع زلا نسا مخانان محبار كاب أدما أتي أي حنس عدان عم بابا تبايلو بملكوتن بمدحانون ناي سوق ناي ملكوتن نجر استقلت قالو قويتا كم زمت نمحبار زقلت وخون كله كبهلا علم تريناون نحادث فقرخا كبرخا مجلس حقوسكا كتبون كلها عم بابا حسكا خاطودو هزان توليدو عم بابا حسكا يخيد بهاري حزبن احزابن زلو عالمي مالتي حد ممرقتا خوينو جراجويشنات نريو كوموتاتي استفرالي عوتنا يسرح يكون ناي كال نغرات رخيب سب بخومو نغرات تمصو كاب حليفون ناتكا سمعت مسو مهلاونا خا نخدغلصلون اب غزي حمامهم دق سبات بهزب بالائمرو زحدس نغر سلازغونه عم بابا حسكا تخدل منقد له ماتي فلاي مآزاتات ناي جنتن ناي قالنون طعمهم እግዚአብሔር አምላክ ፈጥሮ ምን ከለውን አእምሮና ነሐድሱ በኦሙን ሰላም መንፈስና ነረከብ ስለዝኾነ ስለዚህ በሰላማው መንገድ ደኸም ዝመጸ ፍቅሩን ሓጎስን ይገልጸላ ከም ዘሎ ነኸርያ ክብራ ዕቤታ ንዓ ዘሎ አኽብሮትን ፍቅርን ንኽገልጽ ዝሕዝዎ ዝመጸ ምዃኑን ይገልጹልና ማለት እዩ بدحري زقصل زانتاتون أدينا قد زنقل مريم عمبابا كم تفتو بز عمبابا زون نابات جيدنقل تباهلهم دحراي استقلتو كاب أيهودنت ناب كرسنا متى مهلة تجيب سفي حزب رسولنا تم 250 أبو نعم بعمبابا تتخيبا 5 ترايتهم أبتناتهم مهلة تجي قدام يكفال زلوا كاب حادك سب حمشة مسناي سلام تا جبريلن نعم بابا استتحازز زانتاتن تقميت زلون توم أحد يسي تباهلو زلو سلامتي مريم أقولت إذا تمرت تباهلو زلو كابت أف دياقون زوات نجارات ترينا يا بملو مستنا زقصلن كم زقصلون تعم بابا دحريون دينا كرزنجل مريم نخبرة نعبيتان نفقران مجلس يكون نخم زقصله سلازي قدوس جبريل نزل نجارات زب مبال حيزو كم زمته أبوتاتنا يردو مالتي صبو مرجيتا بحفشة كامل أي كنتاينا نمهر قدوسان ملايكت بحفشو كنرن نحركينا كمان فطراتهم نعنا بكل نجارات مسلمنا بدك ساعتهم كاب كل فطرات منقص أملاخ نخن ورس سبحالنا كلتين أطرحنا نبابي زخنا لسان زلنا إن مسجن نحنا كلتين أطرحنا سلازي بحرنا أكلنا محبرنا أحواتنا كاب كونو كاب كابو زح نجارات النمهار نجارنا مالتي كم نتسهلنا عقبنا نخن كيد اتقدم أي كاب النمهار نجاري تم قدوسان ملايكت نصهنهم عقيبهم كم مفتار عالم كساب حجي يقصل الله سلازي نحناون افتنسهم زلو بوتا خوينا اتنسهم زغبرو مسغنا اندا مسغنا اندا تمغبنا نزل عالم مسهم حبرت حلينا خنبر نحركنا نصهنانا قدسنانا عقيبنا كنكين كم زلنا يمهرنا نتم قال املاح سبخلكم مرحتكم ذكرهم الى هارك رسولك زار من كلو مدرايان ملائكت راح يكونن قال املاح ويكا قدوسان مدرايان قدوسان راح يكونن قال املاح سبخلنا مرحتنا بعد ملائكتون قال املاح سبيخهم لنا قدوس ميكائيل تحتنا خمهرنا انكلو ناب غويتانان ناب فقر قدوسان كنملس خمهرنا انكلو ناغار انتي غرد ناي سارا نابي تخدلخي كابي كمصي خ بمبال عشنتان عبدانان ابرخا كملسون كلو قال املاح سبخن كلن سنه قدوس جبريل حدش كيدان دحر مصينا بسرات ندينا قدوس انجل مريم بمبصار عب زخونه ارا خنغبرو زلنا ነገር ዝማሃረና ነሎ ንቅዱሳን ከነመስግን ከም ዝግበአና ንቅዱሳን ክብር ክንብ ከም ዝግበአና ምሄርና ኣሎ ማቲ ካብኦም እንማሃሮ ከም ትንሱ ዘበሰራ ከበሰራን ከሎ ዝገበሮ ንቅዱሳን ንሕናውን ክብር እንዳሃብና ብክብር ዝኾነ ጻዋዓ ክንጽዋዕም ከም ዘለና ነትናቶም ነገራቱን ንእግዚአብሔር አምላኽ ከም ልኹን ክእዘዙን ከም ዘለዎም ንሱ ተዘጌርና ግን መቅጻዕት ከም ዘለናውን በዘካርያስ ገር ምሄርና ፍርሃት እግዚአብሔር ክልወና ንእግዚአብሔር ክንሰምዕ እግዚአብሔር ዝበለና ክንገብር ነበላን ክእዘዞን ከሎ እንታይ እግዚአብሔር ኣብ አፍካ ዘቀመጠልካ እንበር እቲ ሓሲብካ ዘለኻ ነገር ከይትብል ብምባል ይዘጠንቀቆ ስለዚህ ናይ እግዚአብሔር ነገራት قالون سبخلنا سلازخونو اتناتهم سبخلنا تحتنا فقري قدوسان كبر قدوسان مهاب
ትግሃት بعبيون 24 ساعات انتايلنا عرفت زبال يبلومن انت مسجينهم يوم عرفت خوين السماع كاب مسغانا انت قاريصهم يوم دخم السماع سلازي كل غيزي ام مسغانا هيوت كم زلو نحناون نتستفطرنا العلامه كبر እግዚአብሔር ام مغلاص ام مسغانا كمኦም تغهات كنكون صدق نمسرح نايغلغل ناي እግዚአብሔር ነገራት نمسرح ፈጣናት ስለዝኾኑ كساب فطرتهم مس نفاسن مس اساتن اماساسيلو تبايلو ገለጸና ጸነዩ ስለዚህ ከም نحناون نايغلغلت ناي እግዚአብሔር ነገር ንምፍጣር ፈጣናትን ትጉሃትን ክንከውን ክንከላልና ማለት እዩ ንምስጋና ይኹን ናይ እግዚአብሔር ስራሕ ንምስራሕ ካልእ ምዝበዓል ተታሒዙን ጽንዓት እምነት ብዓቢኡኻ ንምሃር ካብ ቅዱሳን መላእክት ብኽልተ መንገዲ ሓደ ኣብ ሰማት ኣብ ዓለም መላእክት ንዝተፈጥረ ኩነታት ብምዝካር ሰይጣንን ሰራዊቱን እነሆ ክርብሹን ከለው ጽንዓት እምነት ዝሓዙ ቅዱሳን መላእክት ግን ከሳብ ሕጂ ከቢሮም ደርሳን ተደሪሶም መልክዕ ተገይርሎም ታቦት ተቀሪጽሎም بشومهم مهلت توديسو يخبرون يمسجنون الله نحن هون كنكبر كنمسجن أب مدري خنا بسماي زل مقدس سمناك تصحف مسك زيافير نزل العالم كنبر نحركنا أب جزية فتنا يكون أب جزية رهوة أنت كن خلونا ناقل الله صنعت أمنت خلونا ناقل الله ماتي أمنتنا عند حرزينات أن أخونا ناقن كم توم كحيدهم بارباروس تحت متتمت زوادو سيد سرايتهم كنود دعنا ويكم توم تتأرات إيرام أب أير زلوا حجي تقام تخينهم مستفلا لأجان تلنا أنتوا عمزلنا كم أنكم كوننا كم قدسان ملائكة جن صنعت أمنة النحر حزنا بس هذا من قدي أنت كن كوننا ماتي كبر رغبنا انزل علمون نجسنا نامس جننا خلنا برينا بخال من قدي دما قدوس جبريل أبز بعال زنتينا بهال صنع هذا دقاقيم أمنتهم نزنعو بنسألنا بقدسنا فقد أملاخ نزفت أمو أدحينهم نبلا لنا سلازي نحناون كابهم إن مهارة نجر نساتهم زردنا نساتهم حلوهم زفتمنا نساتهم تقول زبهال نبر عقل قلتنا إجزابير قبل علينا زفتمو أمنت صنعت انتعلينا مقبارنا انت تصبيغنا كم فقد إجزابير بزتخلنا متن حاتياتنا زي مسرح ان تقالسنا تنبيرنا بحاتياتها بالنور كله دما بنصحا قلطفنا تسينا اندحر نعو من إجزابير حقسنا مخانو سلازغنا سلازي كاب قدسان ملائكت نز نغرات نمهر اموداتا كاب قدسان ملائكت نمهرو كاب هيوتهم دما ناي ጾም ህይወት ይማቲ ቅዱሳን መላእክት ቅዳሴን ስብሃትን ተዘይኮን መግዝ ተመግበው ማይፈልጡን ንሕናውን ዝተፈጠርናሉ ዘላለም ህያዋን ኮይና ረቂቅ ዝኾነ ዘይርአ ሰማያዊ ምስጋና እንዳመስገና ከምኦም ክንነብርና ንዑን ክንነብር ግን ንሳቶም ካብ ብልዕን መስተን ስለዝተሓረሙ ንጽህናኦም ቅዱስናኦም ዓቂቦም ብምስጋና ይነብሩለው ንጽህናናን ቅዱስናናን ዓቂቡ ኣብ ምስጋና ክጽናዕናን ኣብ እግዚአብሔር ሞገስን ክብርን ክህበና ዝኽእል ነገር ናይ ጾም ህይወት እዩ ማለት እዩ بلعن مستن تمسيقن كم زئن نرئ زلنا عالم بلع خان تقيبكان مشن دحي جينا بافكان كلها مقطعتي مخادماتي سلازي كاب قدسان ملائكت قال لك كابتن مار نخل بحصر زبله كم زي مثل እግዚአብሔር ይخبر ይመስገን በሐፈሻ ካብ መላእክት እንማሃሮ ትምርቲ አዝዩ ሰፊዑ ኣብ እምነት ምጽናዕ ኣብቲ ምስጋና ለእግዚአብሔር ኣብ ዝተዋበካ ተልእኾ እሙን ኮይንካ ነተልእኾ ምፍጻም ክሳብ ሕጂ 24 ሰዓት ቅዱስ እናበሉ የመስጉን እንተልና ነታስተዋበቶም ተልእኾ ናይ ምስጋና ክሳብ ሕጂ እንታይ ገበርዋን እሙናት ኮይኖም ኣሎ ማለት ስለዚህ ንሕና ነተጸዋዕናሉ ጽዋዓ እግዚአብሔር እንታይ ምዃኑ ፈሊጥና እሙናት ኮይና ኣብ ምስጋና እግዚአብሔር ኣብ አገልግሎት እግዚአብሔር ክንጸንዕ ከም ዘለና እንማሃሮ እሞ በረኸት ናይ ኩሎም ቅዱሳን እግዚአብሔር አይፈልየና አሜን አራይ ምናልባት ኣብናይ ባጪ ወይ ድማ መርጌታ ክውስኸላ እንተልያ ካብ መላእክቲ እንታይ ንመሃር ዝብል ወይ በሐፈሻ ካብ መላእክቲ እንታይ ንወስን ተተባሂሉ ትምስልና እዮም ምክንያቱ ፀሐይ ንዝኾነ ተገልግል ካብ ዝኾነ ፍሊታይ ትጽበንያ ስለ ዘግረምረም ካላ ጭራአ ተሓቦ ስለ ዘሐጎስካያ ድማ አድሚቃ እትህበካ ነገር ይብላን ቅዱሳን መላእክታ ኩሉ ግዜ ልክ ከም ፀሐይም ዘብሩሁ ማለት እዮም እንተ ተገልገልና ኣብ ኢዳዎም ክጾሩና እዮም በትሕትና ድማ ካብሉና እዮም ክበጽሑና እዮም እንተ ሓዚና ተኾይና ከጸናንዑና እዮም ኣብ መንከራት ተሊናውን ነቲ መከራና ማእሰርና ፈቲሖም ከም ናይ ቅዱስ ጴጥሮስ ከሳብ ራእይ ዝመስሎ ክገብሩና እዮም ማለት ስለዚህ ቅዱሳን መላእክቲ ኣብ ዘንተሪና ልክዕ ከም ፀሐይ ክመስሎም ይደል ማለት እዩ ምክንያቱ ካብኦም ንመሃሮ እዚ ነገር ይዚ ማለት እዩ ፀሐይ ኩሉ ግዜ ከም ዝበልናያ ኩሉ ግዜ ትበርቕ ከምታ ዝተኣዘዘታ ተዓርብ ማለት እዩ ጎይታውን ከም ምሕረት ገሊጽዋሎ ከምቲ ንሓጣንን ጻድቃንን ሰማያዊ ኣቦኹም ፀሐይ ዘብርቕ
ዝናቡን ዘዝንብ እንዳበለ ይገልጽ ቅዱሳን መላእክት ስለዚ ከም ፀሐይ ኮይኖም ንዓና ካፍቶም ዘገልግሉና ቅዱሳን መላእክት እዮም ማለት እዮም ካል ንዓና ዘምሱሉና ነገር እንተልዩ ዘማራይ ዳዊት ውን ኣብ ብዙሕ መልአክ እግዚአብሔር ኣብ ዙርያቶም ዝፈርሆ ይሰፍር የናግፎም ካ ተባሂልሎ እንድሕር ትፈርሖ ኮንካ ኣብ ዙርያኻ ኣሎ የናግፈካ በንጻሩን ተቢልካ ንመቕዘፍቲ ከም ዘብለካ ሕጂ ታይና ንርኢ ኣብ ተልኾና ጽኑዓትን ቅዱሳትን ስሙራትን ክንከውን ከም ዘለና ጎይታን አምላኽን መድኃኒት ኢየሱስ ክርስቶስ ዝበሎ መርጌታውን ሕልፍ ዝበልዋ ማለት እዩ ጽባሕ ንጎ ብዘይ ምግብን ብዘይ መስተኒና ክንሐልፍ ማለት ኢና ገለ ካፍቲ ከምኡ ዝበሎ እቶም ናይ ትንሣኤ ህይወት ከም ዘየሎ ዝኣምኑ ሰድቃውያን ንጎይታ መጽኦም ሰሓተትወስ ሓንቲ ሰበይቲ ስኒ ሓደ የእትይዋ እሞ ምስ እተዋ ስኒ ንሱ ይሞት እሞ ከምቲ ሙሴ ዝኣዘዞ ድማ ሓድጊ ዘይብሉ እንድሕር ተሪፉ ልክዕ ተሓዊ ወርሳ እሞ ሓድጊ የንብረሉ ዝብል ኣሎ እሞ እዛ ሰበይቲ እዚኣ እቲ ካልኣይካ የእትዋ ምስ ሞተ ማለት እዩ ከምኡ እንዳበሉ ኩሎም በብተራ ሓድጊ ከይገደፉ ሞይቶም መበል ሻብዓይ ድማ እትይዋ ንሱ ከዓ ከምኡ ሞይቱ ኣብ መወዳእታስ ኣብ መዓልቲ ትንሣኤ ንመኖም ክትከውን ምስ በሎ ሓደ ዓቢ ዘስተውዕል ንኹሉ ሰብ ድማ ዘረድእ ጽቡቕ ቃል ተዛሪብሎ እቶም ነታ መሬት እትያ ወይ ድማ ነታ ሰማይ እትያ ዝወርስዋስ ከም ቅዱሳን መላእክቲ እንታይ የሚሉ ደአንበረይ አይወሰቡ አይወልዱ አይበልዑ አይሰትዩ ማለት እዩ ንጹር መልሲ ነጊሩ ስለዚ ንሕና ነታ ንወርሳ ደለና ጽባሕ ንጎ ከምቲ መርጌታ ዝበልዎ ከብድና ከም ዘሎሚ ደምን ስጋን ወይ ድማ ከብዲ እንጀራን ንሰማይ ወርሳኒ ወይ ድማ ንመንግስተ ሰማይ ከም ዘይወርስ ሐዋርያ ቅዱስ ጳውሎስ ከም ዝበሎ ጽባሕ ንጎ ናትና እንመልኦ ስጋው ደይኮነ መንፈሳዊ ክንዲ ምግብ ድማ መዝሙርን ምስጋናን ይከኸውን ማለት እዩ ስለዚ ካልእ እውን ባህ ዝብለኒ ናቶም ቃል ትሕትነኦም ማለት ኣብ መጽሓፍ ይሁዳ እንድሕሪና ነቲ ጸላኢና ዝኾነ ሰይጣን እውን አንሕና ክንጸርፍ ከም ዘይብልና እዩ ዝነግረና ኣብዚ ኸ ጽቡቕ ቃል ገይሩ ተገሊጽዎ ኣሎ ብዛዕባ ሬሳ ሙሴ ሰይጣን ድማ ንቅዱስ ሚካኤል ክከራኸሮ ከሎ ቅዱስ ሚካኤል እንታይ ይበሎን ኣያፋራርሆን ኣይጸርፎን እኳ ደኣ እንታይ ይበሎ እግዚአብሔር ግን ሓቃዳ አንበር በሎ ካል አይበሎን ስለዚ ኣብዚ ትሕትና ይርየና ትሕትና ናቶም ማለት እዩ ኣብ መወዳእታ ምናልባት ኣብ ራእይ ንሪኦ ተኮይኑ ኣብ ራእይ 12 ደሉ ማለት እዩ ምዕራፍ 12 እቲ ሰይጣንን ሰራዊቱን ምስ ተደርበየ እንታይም ዝብሉ እቲ ኸሳሲ ሕዋትና እዮም ኢሎም ኣሕዋትና ከም ምዃኖም ንጹር ገይሮም ገሊጾሙላ ኣለዉ ከሳሲ ሕዋትና ተደርቢዮም ኢሎም ከሳሲ ሕዋትኩም አይበሉን እቲ ከሳሲ ሕዋትና ተለይትን መዓልትን ኣብ ቅድሚ እግዚአብሔር ዝኸሶም ዝነበረ ዲያብሎስ ምስ ሰራዊቱ ተሳዒሩ እንዳበሉ ንዓና ብስራት ይነግሩና ስለዚ ንሕና ቅዱሳን መላእክቲ ዘለና ኣዝዮም ብሉጻት እዮም ኣዝዮም ባሂብሉኒ ምክንያቱ እቲ ኣገልግሎቶም ምስ እግዚአብሔር ምስጋና ቅዱስ ቅዱስ እንዳበሉ 24 ሰዓት እኳ ዘገልግልዎ እንተኾኑ ከም ቅጽበት ከም ዓይኒ ከም ርአይ ከም ምስማዕ ከም እዝኒ ከም ርአይ ከም ዓይነ ድማ ከም ቋሕሰን መጽኦም ድማ ከገልግሉ ከለዉ ክንድምንታይ ትጓሃት ክንድምንታይ ቅዱሳን ምዃኖም እሞ ድማ ኣብቲ ምስጋና ከይሕገሉ ኣብቲ ናይ እግዚአብሔር ዝለኣኹንካ ብፍጥነት ክለኣኹን ብርጥበት ከብጽሑ ንሪኦም ማለት እዩ በቐሽውን ነጊሮማ ነይሮም ዋላ መርጌታውን ገሊጽኩማ ነርኩም ጽንዓት እምነቶም ከዓ ተፈቲኖም ምስ ወጽዩ እቲ መጽሓፍ አክሲማሮስ ወይ ድማ ስነ ፍጥረት ዝብሎም ልክዕ ከም ህፃናት አእምሮኦም ሙሉእ ይነበረ ልክዕ ከም ህፃናት ናቶም ምርጫ ናቶም ውሳኔ ክውስኑ ኣብቲ እዋንቲ ነይርዎም ድሓርዩ መንፈስ ቅዱስ ወሪዱ ከምቲ ንርግቢ ንደቃ ወይ ድማ ንንቋቑሓ ተሓቁፍ መጽኦም ስሓቆፎም ካበይ ዝመጻኹም ኢኹም መን ኢኹም ኣብ ቤተይ ከመን እትይኩም ምስ በሎም እንታይ ኢሎም ምልሱ ንሶም ኣንታ ግሩምን መፍርሕን ንስኻ ትፈልጥ ኢሎም እዮም ሓቲቶም ሽዑ ንሱ መንፈስ ቅዱስ ከም ዝፈጠሮም ምስ ፈለጡ ግን እንታይም ገይሮም ብግንባሮም ደፊኦም ምናልባት ተዓንተ ወይ ዝተመለሰት ከም ቆጽሊ ረጊፎም ከም ሻሽ ተነጺፎም ኣብ መሬት ደቂሶም ይብለና እቲ ሽዑ ዝሰገድዎ በቲ መጽሓፍ አክሲማሮስ ናይ ባሕቂ ድንቂ እዩ ከም ተዓንተ ወይ እውን ዝበልናዮ ናይ ነገረ መላእክቲ እግዚአብሔር እንተዘይኮይኑ ካልእ ሰብ ክፈልጦ ስለዘይክእል 83 ዓመትን 4 ወርሕን ብደቂ ሰባት ይብል ማለት እዩ ኣዝዩ ነዊሕ እዚ እዋን ዝሰጊዶምሉ ማለት እዮም ሽዑ ግን ነተን ከተማታት እንዳቀበ ክመጽእ ከሎ ነቶም ሓለቃታት ወይ ድማ ነቶም መላእክት እንዳቀበ ክመጽእ ከሎ መንፈስ ቅዱስ ኣብ ነፍሱ ከፍ ዝመጸ እንታይ ይብሎም ነይሩ ኣቶም ናይ ሓቂ ሰገድቲ ኣቶም ፈራሃት እግዚአብሔር ተስኡ
معلت حاجوسكم بس حيامو تشيمون دابله كم دشومهم زنبنا ينقرنا سلازي أبزخ أنتي نري لك كم هتصانات كم زنبورو دحرجن إجزابير أملاخ بتي زهابهم منفس قدس بتي زقدسهم جن إمرو أمولو كم زخوني ينقرنا التقدم أيجن كم هتصانات نصحات كم زنبورو أمودما دلاهم كمرسو تقولاتات كم زنبورو ينقرنا سلازي نحنا خا لك عتا نصهنانا كم هتصانات أبسترخبت اللاوان كم قدسان ملأختي ناب إجزابير كنبلا نتانصهت دما نإجزابيرنا كفيتنا كنهب كم زلنا إذا رد أنامو كم قدسان ملأختي أزي بزحيو تحتنا صنعات كله كنبل نغلينا إذن كافت بزح بحيدتي مو إجزابير استمسكن ياخو الرأي إجزابير يخبر يمسكن ناي مودا تحتو كل جزء قدسان كل على خلو بنقدت نذكرينا بوزح جزيون أبي تكرسيان تأكيونا مسجانا نقربنا بوزح زبون بنقدر يبات صحيح بحفشة نقدر ترجم من تايو بزمن ترك أب علىنا خمية له مرجتا شيء زي برت مسكنا يكون زي أبستفل عليه مهنيات بمقبار نايك زي بهير يكون نايك قدسانو عمتاوي كبر بعل إن خبره استفل عليه سيامات له عود عمت تبايلو يصوع عودي ناي عمت كبهان كله حرستاي تتصعرلو زدخملو ابقاو غزي كل كبن كله عودي سريحو بدحريو سرنايون اتي حسرون فلاليو نتسرناين ابقفو نتحسركا نتوم زحجزو انساتات نخون نابت زدالو وتاي وسن ماتي سلازي عودنا عمت كنبل كلنا هذا كبيبو زيرو زمت عمت زيرو سلازمت عودنا بهال مالتي كاب حنت تبقيسا بزعل زي 10 تحسس لو مسخبرنا زيرانا عمتا 10 تحسس سلتخون مات بهال منقد ግን ከም ዝኾኑ ለጸናሕና ልክ ከም ተሓረስታይ ቅድስት ቤተ ክርስቲያንን ክቶም ሓቀኛታት ክርስቲያንን ናይ ዓመት ዓውዶም ዘኺዱላ ስርናዮምን حسرهم لما زرخ بلا زك بلا مالت بنصحة نتبعلتي أخبيرهم بمسجانا بتصلتن أب قدس بيت كريستيان نقيهم أبتي أبيت إجزابير زوهاب نتعلى زملكت تمرتاتون بزقباء سميعهم ناي قدسنا ناي نصهنا ناي صقا ناي برخت ناي دحنت ناي محرت ناي أمالادنتن ترادأنتن كيدان كابتن قدسان عود زرخبلو برخت زرخبلو سفلالي صقاتات زرخبلو علات مالتي بخال من قدتاتهم استفلالي غيرنا كتصواع يخلي كبر بقال إلناون نتصواعو ناي تبعال كبري بستفلي من قدي زغبرلو من قد سلا زخونه نعو زخبرو خا زخبرلو سلا زخونه مالتي بلمدون نقدات تباهيلو خاي تصواع مالتي ناي كستو خبابي نقدات ناي كستاي كباب ناتباله نقدات كابتي نقده مبال زبل قال زوصك خون خلي من قاد مغاش مبصح مبصصح زلو ነገር سلا زخونه منالباش ابزي من قاد كبهان كله مخاد من قاد كخون كله حدا سب كنقد كجيشن كله قال ነገር زلو حيزو يخيد بدحري دما ابتي زخدخا بؤو لويطو دي غزيدو شيطو دي نعو زرخبو ربح زرخبو لخال نغرات يمص مالتي سلازي اتنغدات مسرتو قال ነገር نا بيت እግዚአብሔር ሒስካ تا بيت ክርስቲያኑን نعمت طوافا شمعه نمسوايتو زخون سرناي وين قال ነገራት ترخبلو غزي ስለዝኾነ كومو ነገራት ሒዞም مبقوم حزوم يمصو نا بيت እግዚአብሔር ክትመጹን ከለኹም ጥራሕ ኢልኩም አይትራአዩ ተጠንቀቅ ተባሂሉሎ ስለዚ ጥራሕ ኢሎም ስለዚ ይራአዩ ናብኡ መጽኦም ካብኡ ኸኣኒ ምሕረት እግዚአብሔር በረኸት ጸጋ ድሕነት ካብ ቅዱሳን ምን ተራዳእነትን ኣማላድነትን ናይ ኪዳኖም ተሳተፍትን ኮይኖም ዝምለሱሉ መንገዲ በኻል መንገዲ ኸ ናይ ፍቕሪ ስራሕ ናብ ዝተፈላለዩ ብስሞም ዝተገብረ እቶም ከባቢ ዘለው ናይ ሰባኽ ጉባኤ ታሕቲ እቲ ሰባኽ ጉባኤ ክልል ዘለው استفلالي مسح بمدلاو كاب طاسا زحل ما يتحيزو غويتا كيدان ذهبهم نقدسان اب استفلالي درسانم سلازخونه انه نصوم نصادق بسم صادق زقبل وي دما نبي بسم نبي زقبل عسبي نبي ربيكب كابزوم ناشتو نحده بسم ود مزمور طاسا زحل ماي اكوا زستي عسبو كم زيسن حق بلكم الله سلازبله تي سب دما اب تخباب زلو بعقمو بمصوات ديو بزبلا انسستن اداليو ابيتو ديو غاشا برهانن صلامن تقبيلو انه قال وصايتات اوصيو بغنزب عمصا اب سمايات اعرخ اطري كمساله بغنزب بتزوصو اب سمايات بخيدانهم زوحسو ابيتهم دما زاتو قدوسان اعرخ زطريلو
ዕለት ስለ ዝኾነ ንግዲ ዝግበረሉ ነገሪ ማለት እዩ እንተኾነ ከመይ ኣሎ ትበዓዓላ ከመይ ከኾነ ግብኦ ዝብል ነጥቢ እንድሕር ክንመጽእ ኮይና ግን ብሓፈሽኡ እቲ ዝበዝሐ ኣዝዩ ነገሩ እቲ መንፈሳዊ መልእኽቱ እንዳሰሓተ ናብ ስጋዊ መንገዲ እንዳኸደ ዝኸይድ ዘሎ ኣዝዩ ዘፍርሕ ነገር ማለት እዩ ካብ ብኣፍልጦም ብርድኢትን ብልምድን ብባህልን ዝግበር ነገራት ዝበዝሓሉ ግዜ ኮይኑ ይርከብ ማለት እዩ እቲ ስለምንታይ ናኹም ንብል ዘለና እንድሕሪልና ንኣብነት እቶም ንግደት ገይሮም ኣብቲ ትሕቲ ሰባኺ ጉባኤ ናይታ ቤተ ክርስቲያን ዘለው ኣጋይሽ ዝቕበሉ ካብ መሰረቱ ዝበዝሐ ናይቲ ከባቢ ኣብ ቤተ እግዚኣብሔር መጺኡ ኣይሳለምኒ ኣብቲ ዝግበር ስብሃታት ይኹን ቅዳሴ ይኹን ትምህርታት ይኹን ኣይሳተፍኒ ንምድላው ንኻልእ ብምባል ከምዚ ጎይታ ንማርታ እንታይ ኢልዋ ብዙሕ ትጽዕርለኽ ኢልዋ ዋላ ንሰናይ ነገር ይኹን ግን እቲ ዘድሊ ነገር ብምስሓት ስጋዊ ድኻምን ጻዕርን ዝበዝሖ ነገር ይኹን ስለዚ ኸኣኒ ተሓጒስካ እትገብሮ ነገር ስለ ዘይኮነ ገና ካብ መሰረቱ ካብቲ ኣታኣታትኡ ጀሚሩ ልዕሊ ዓቕምኻ ነገራት እግዚኣብሔር መንግስቲ ኣምላኽ ብጣሳ ዝሕል ማይ ንቅዱስ ክንዝክር ገይሩ እንከሎ ኣሰብኡት ብዛዕባ ተወጻኢታት ክሓስቡ ኣንስቲ እተን ደቂ ኣንስትዮ ብዛዕባ እቲ ዝግበር በዓላ እቲ ስራሕ ከምዚ ዶ ይኹን ከምዚ ይኹን ክብል ኣብ ጭንቀትን ኣብ ድኻምን ዘሕልፎ ግዜ ይበዝሕ ስለዚ ኸኣኒ ናይ እግዚኣብሔር ነገር ስለ ዘይተሓወሶ ብሓጎስ እግዚኣብሔር ናይ ዓመት ዓውዲ ዝረኽበሉ ምሕረት ዝረኽበሉ በረኸ ዝረኽበሉ ጸጋ ዝረኽበሉ ብዝብል ሓሳብ ዝግበር ስለ ዘይኮነ ሓይሊ ዘይብሉ ድኻም ዘለዎን ብዙሕ ነገራት ከዓ ዘረባታት ዝስምዖ ይኸውን ማለት እዩ ብኻልእ መንገዲ እውን እቶም ዝመጽዎም ከይዶሞም ዝነበሩ እንታይ ሒዙ መጺኒ እንታይ ከሒዙ ኣይመጸን ኢልካ እንዳተጻባጸብካ ዝፈልጥዎምን ፈተውትን እቶም ቤተሰብ እንዳኣንበረ ከምቲ እቲ መጽሓፍ ኣዚዞ ዘሎ ልኡንን ህያውም ዝኾነ መድኃኒናን ኣምላኽናን ጎይታናን መድኃኒና ኢየሱስ ክርስቶስ ብቅዱስ ቃሉ እውን ኣብዚ ምድሪ ዛብ ዝመጽኢሉ ዝነበረ ወሰበ ትገብር ምሳሃ ኢሉ እኖ ግብጃ ክትገብር ዝክር ክትገብር በዓል ክትገብር ዝኾነ ይኹን ነገር ክትገብር እንከለኻ ሓንካሳን ዕውራት ድኹማት ክትጽውዕ ነዳያን ድኻታት ክትጽውዕ ምክንያቶም ንሶም ዝኸፍሉኻ ስለ ዘይብሎም እቲ ናቶም ናትካን ኣምላኽ ዝኾነ ዝኸፍለካ ምዃኑ ዝገለጾ ገዲፍካ ሒዙ ዝመጽእ ሒዝካ ከዓ እትኸዶ ኣብ ምጽዋዕን ኣብ ምጽብጻብን ዝኽየደሉ ግዜ ስለ ዘሎ ኣዝዩ ኣሰካፊ ይኸውን ማለት እዩ ብውሕድ ዓቐን ብርግጽ በቲ እግዚኣብሔር ዝደለየ መንገዲ ኣብ ስብሃታት ብምጽማድ ኣብ ቤት እግዚኣብሔር ብምቕራብ ኣብ ቅዳሴ ብምስታፍ ተነሲሖም ቁርባን ዝወስዱ ፍቲ ዕለት እቲ ወይ እውን ቅድሚ ሕጂ ተነሲሖም ቁርባን ዝወስዱ ዝነበሩ ሽዑ እውን ብንስሓ ነቲ ዝሓለፈ ቁሩብ ግዜያቶም ኣሕዲሶም ምስቲ ዘቕርብዎ መስዋዕትን መባእን ምስጋናን ምስኡ እውን ናይ ንስሓ ንብዓት ኣፍሲሶም ከምቲ ጎይታ ዝደልዮ ገይሮም ብቁርባን ተሳቲፎም ትምህርታት ተማሂሮም ነቲ በዓል እቲ እንዳስተንተኑ ዘብዕልዎ እውን ውሕዳት ኣለዉ ማለት እዩ ስለዚ ብከምዚ መንገዲ ዝበዓል ዘሎ እቲ ክኸውን ዝግብኦ እግዚኣብሔር ዝደልዮ ነገር እንታይ እንድሕር ኢልና ግን ብቐዳምነት ናብ ቤት እግዚኣብሔር መጺና ተሳሊምና ትምህርቲ ተሳቲፍና ምስጋና ተሳቲፍና ቅዳሴ ተሳቲፍና ክንከይድ ነዚ ነገራት ክንገብር ዘይብልና ሓልዋታት ወይ እውን ኣብ ስራሕ ገለ እንተሊና እውን በብሪጋ ኣብቲ ገዛ 2-3 ሰባት ተልዮም ተሓደ ኸይዱ ሰዓት 2 ሰዓት ጸልዩ ኣመስጊኑ ገለ ተሳቲፉ ተመጺኡ ተሓደ እውን ድሕሪኡ ከምኡ ክገብር ይኽእል እዩ ብኸምኡ እንዳገበረ እውን ተኸባቢ ክስታይ ክገብር ይኽእል እዩ እቶም ነጋድያ እውን ናብ ቤተሰብ ተኸልና ክንከይድ ዘይኮንና ኣቐዲምና መጺና ቤት እግዚኣብሔር ነታቦታ ሰኒና ክብሪ ረኺብና ተባሪኽና ብድሕሪኡ ተማሂርናን ነቲ በዓልቲ ዝኸውን ነገር ሒዝና ንኣብቶም ህዝቢ ንበረኸት ዝኸውን ሒዝና ክንከዶም እምበር ተራ ምድራዊ ነገር ሒዝና ለም ተኸና ምድራዊ ሓስቢ ጥራሕ ሒዝና ኣጥፊና ነተዓስቦም እና ክንምለስ ማለት እዩ ስለዚ ነዚ ጥንቃቐ ክንገብረሉ ከም ዘለና ነገር ተቐዳማይ ብኻልእ መንገዲ እቲ ቤት እግዚኣብሔር ምስታፍ ጥራሕ ዘይኮነ ጎይታ ወንጌል ሉቃስ ምዕራፍ 7 ንስምዖን ዝወቀሶ ነገር ካብ 36 ጀሚሩ ናይ ስምዖን ናይ ተሓት ማርያም በዓልቲ ጨና ተባሂላ ትፍለጥን ዛንታ ዘሎ እንድሕሪና ዝብላዕ ዝስተ ቀሪቡ ንጎይታን ንሃዋርያትን እውን ኣኪብዎም እንተኾነ ግን ማርያም ተሓት ተባሂላ ዘላ በዓል ጨና መጽያ ኣብቲ ቤት እቲ ኣትያ እግሩ ኣብ ተሓጽበሉ ዝነበረት እዋን ንብዓታ እንዳብሰሰት እግሩ እንዳሓጸበት ብጨጉራ ኣብ ደር ዘሎ ዝነበረት እዋን ጎይታ ንስምዖን ዝወቀሶ ክነሕጽሮት ዛንታ ማለት ንጎይታ ዝወቀሶ ነገር እንተልዩ እንሆ ማይ እኳ ኣይሃብካንን ዝብል ነይሩ ዝብላዕ ዝስተ መሊኡ ነይሩ ንጎይታ ይኹን ሃዋርያት ኩሉ ነገራት ቀሪቡ ይስምዖን እንተኾነ ግን ብንስሓ ዝገበሮ ኣይኮነን ነይሩ ገና ናቲ ኣብ ውሽጡ ዝነበረ ክፍኣት ኣይውፅኦን እታ ሓጥእ ትበሃል ማርያም ምስ መጸት ክወቕሳ ይጀሚሩ ነቲ ክፉእ ተግባራት ኣይገደፎን
زي أحديا نبي أنت زخون نيرستات تنكفوز الله من مخانا مفلت إلو أمنته خي طرفه كشرار فتينو ما جمير ماتي سلازي بن الصحة بفتصم أمنت كن قبرهم زلنا يمهرنا حزب إسرائيل مجمر تحيزهم مستأززوا زقبروا وزنبروا ملهاني عالم قويتا كريستوس أبز مدر زمتي ون زرعنا أبع على بعلات تزعابي نجر انتايو نابيتك زي أبيهر بمخادي ببعلات جزء عبيتك زي أبيهر كالرأيو قويتاون تي ودع 10 عامت كله زت أفعلوا زانتا انتايو بعل كبعلو مسكادين يرو أبسفل عليه وانجيلاتون أبع علمنا أيهود نابيت مقدس مات زبل نجاراتنا نبت مازي سلازي نابيتك زي أبيهر بمخاد እግዚአብሔር ዝኸብረሉ እቶም ቅዱሳን ዝኸብረሉ ህይወትና ድማ ክብርን በረኸትን ምሕረትን ድሕነትን ትረኽበሉ ዓይነት በዓል ኣኾነና እንድሕር ኮይኑ ብፍቕሪ ብቅድስና ብምስጋና ብንስሓ ከምኡውን ድኻታትን ኣጋይሽን እንዳተቐበልና ክንገብሮ ከም ዘለና ዝሕብር እዩ ዘሎ ማለት እዩ ናይ ቤተ ክርስቲያንና ካብቲ ብሰፊሑ ብውሕድ ነዚ ይመስል ማለት ሕራይ ክብሪ ይሃበልና ይሕዋት ብሓቂ ፍላይ እዚ ንግደትና ካብ ልምዳዊ ነገር ዘይኮነስ መንጽርት ቤተ ክርስቲያን ትመረና ብርዲት ክኸውን ብፍቕርን ብንስሓን ዓመት ዓመት መጽዩ ዘይቅየር ህይወት ዘይለወጥ ኣብ ዝብላዕ አንስተን ዘተኮረ ድሕር ኮይኑ መንፈሳዊ በረኸት ዝጎድሎ ድሕር ኮይኑ ኣብ ህይወትና ቤትና ዝነግስ መን እዩ እንተልና ሰይጣን ምክንያቱ እግዚአብሔር ንጽውዖ እግዚአብሔር ንረኽበሉ መንገዲ እንተስሒትናዮ ካልእ መንገዲ ናይ ሰይጣን እዩ መንገዲ እግዚአብሔር ክንሕዝ ተኾይና ግን بحق بيت كريستياننا تمهرنا أبوات تمهرنا كله بمزرعان بمرداني كون زلومو نبي بحقي كساب زرد أنا نستبهل كلهم حتتاتك بزعقب مرسي سلا ذهبكمنا زي أبير عمله سأقوي بزحلكم برغتنا كلهم كرسان زي أبير أي فليهم كبرى سمعتنا زي أبير عمله كساب زرد أنا يخبري مسجن كم تبوتات نازم مهرنا 300 سنة يفرخ نفري نسبه لنا كل قال زي أبير كنا تنعو زي أبير بسأقوي دقفنا جزيكم وفيكم ساعاتكم يبكم نزقال እግዚአብሔር ሰማعكم بحق እግዚአብሔር اسم سباين مدرني هابكم برخت كلهم قدسان እግዚአብሔር كا اي فلينا سبب زررنا እግዚአብሔር كبرن مسكنان يبصحيو سبات ለእግዚአብሔር ولولايت دنجل ولا مسقلو كبور امين